شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ سلام الله عليكم ورحمته وبركاته. أهلا وسهلا ومرحبا بكم ኣብቲ ትሕዝቶ ናትኩም هدى للناس، هدى للناس። እወ ክቡራት ሰማዕትና፣ ሎማዓንቲ ብዛዕባ ናይ الاستخلاف في الأرض ክንዛረብ ኢና። ማለት ስልጣነ ምሃብ። استخلاف في الأرض ክትርጎም እንከሎ ስልጣነ ምሃብ እንዳበልና ክንትርጉሞ ከለና እንታይ ዕላቃ ኣለዎ፣ እንታይ ድእስር ኣለዎ ምስ ስያም? شهر رمضان الذي أنزل فيه القرآن። እወ ወርሒ ረመዳን ቁርኣን ከሪም ረቢ ስብሓነ ወተዓላ ኣውሪዱ። እዚ ቁርኣን እዚ ምስቲ ጾም ክንዲ ምንታይ ስምምዕን ክንዲ ምንታይ ብዙሕ ስራሕ ከም ዘለዎ ተዘራሪብና። እዚ ሕጂ ዝበሃል ዘሎ ብዛዕባ ናይ ስልጣነ ምሃብ እንታይ ደእስር ነገር ኣለዎ? ኣብዚ ሕቶ እዚ ድማ ክቡራት ሰማዕትና ዘውደቐና እንታይ እዩ? እቲ ታሪክ ክነንብብ እንከለና ንረክብ ብጣዕሚ ብዙሕ ዓወት ክረኽቡ እንከለዉ ኣስላም ኣብ ወርሒ ረመዳን እዮም ረኺቦም። ረቢ ስብሓነ ወተዓላ ከዕውቶም እንከሎ ኣብ በድር ዕለት 17 ረመዳን 2 ሂጅርያ ብጣዕሚ ዓብዪ ኩናት ተኻይዱ በርዱ ኣስላም ስዒሮም። ብዕለት 8 ሂጅርያ ድማ ኣስላም ስዒሮም። ብዕለት 54 ሂጅርያ እውን ኣስላም ስዒሮም። ብዕለት 91 ሂጅርያ እውን ኣስላም ስዒሮም። ብዕለት 658 እውን ሂጅርያ ኣስላም ስዒሮም። ብዕለት 1393 እውን 26 ኦክቶበር ዝበሃል ውግእ ምስ ተኻየደ ብኣንጻር ናይ ኣይሁድ ኣስላም በርዱ ስዒሮም። እዚ ምስዓር እዚ ሲ ኣብ ወርሒ ረመዳን ክኸውን ከሎ ሲ እንታይ ደእስር ኣለዎ እዩ? እዚ ድማ استخلاف في الأرض ክበሃል እንከሎ ብጣዕሚ ን1300 ዓመት ስልጣነ ረቢ ስብሓነ ወተዓላ ነስላም ሂብዎም። ብዕለት 1991 ወይ 1900፣ እወ፣ 91 ክበሃል እንከሎ ወይ ድማ 1891 ኺላፋ ናይ ዑስማንያ ወዲቑ። ማለት ቅድሚ 100 ዓመት ካብ ሕጂ ንንዮ ማለት እዩ። እምበኣር ቅድሚኡ ኩሉ ኺላፋ እዩ ነይሩ። ኣብ ሓደ ወገን ኺላፋ ክወድቕ እንከሎ ብኻልእ ወገን ድማ ኺላፋ እስላምያ ይትስእ ነይሩ። እዘን 100 ዓመት ጥራይ እየን ተቢለን። በዚ ዓይነት እዚ እቲ ስልጣን ረቢ ስብሓነ ወተዓላ ንደቂ እስላም ይህብ ነይሩ። ከመይ ኢሉ ሕጂ እዚ ስልጣን እዚ ወዲቑ? እንታይ ከ ዕላቃ ኣለዎ ምስ ወርሒ ረመዳን? እዚ እዩ ሎማዓንቲ ትሕዝቶና ክንዘራረበሉ፣ መጽናዕቲ ክንገብረሉ ምስ መሻይኽና። ብሽመይን ብሽምኩም ንሼክ መሓመድ ዓብደላ ሸይኸይ ወኡስታዝ ናተይ፣ መዓልታዊ ምሳይ ኮፍ ኢሉ ረቢ ስብሓነ ወተዓላ ስሒብዎ ዘሎ ኣህለን ወሳህለን እንዳበልኩ ይዕድሞ። ከምኡ እውን ዓርከይ መዓረይ ሼክ ዓብድልዓዚዝ ዓጣ ኑር ኣልወጅሂ ወዲ ዓብዪ ዓዲ እውን ሎማዓንቲ ኣልሓምዱሊላህ ረቢ እታ ልቡ ኣተርኪስዋ ምሳና ሕራይ ኢሉ መፂኡ ተሳቲፉ እንህለ። ንስኻትኩም እውን ክቡራት ሰማዕትና ትሰምዑና ኣለኹም፣ ኣልሓምዱሊላህ እንዳበልና ኣብቲ ትሕዝቶና ክንኣቱ ንረቢ ስብሓነ ወተዓላ ንልምን። እዚ ስራሕ እዚ خالصا لوجهه الكريم ንክገብሮ ኣብ መዋዚን ሓሰናትና ከጽንሓልና፣ የውም ኣልቅያማ ምስ ሞትና ድማ ጆባ እዚ እዩ እቲ ትሕዝቶ ናትኩም ትገብርዎ ዝነበርኩም ኣጅርኹምን ረድየልኩም ኢሉ ድማ ጽቡቕ ከስምዓና ተስፋ ንገብር። መርሓባ ሼክ መሓመድ። أهلا وسهلا. استخلاف في الأرض እንታይ ማለት እዩ? استخلاف في الأرض እንታይ ማለት እዩ? እዩ። ብትግርኛ እኳ ንምንታይ እወ፣ ኣነ ክብለካ ከለኹ፣ ረቢ ይብል ኣብ ክቡር ቁርኣኑ፣ "وعد الله الذين آمنوا منكم وعملوا الصالحات ليستخلفنهم في الأرض كما استخلف الذين من قبلهم وليمكنن لهم دينهم الذي ارتضى لهم وليبدلنهم من بعد خوفهم أمنا." ኣብ ካልእ ኣያ ድማ ኢሉ ክቡር ጎይታ፣ "الذين إن مكناهم في الأرض أقاموا الصلاة وآتوا الزكاة وأمروا بالمعروف ونهوا عن المنكر." ኣያት እውን ኣለዋ ኣብ ሱረት ቶባ ክንቀርአን ኢና ናብ ሼክ ዓብዱልዓዚዝ ምስ ተወጃህና ኢንሻ ኣላህ። መርሓባ በኩም። بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ኣብ ዝተፈላለየ ኩርናዓት ዓለም ዘለዉ ኣሕዋትን ኣሓትን ሰላሙ ዓለይኩም ወረሕመቱላሂ ወበረካቱ ንብሎም። ወረቢ እቲ ኩሉ ተግባር ንገብሮ ዘለና ወይ ግብሪ ሰናይ ንገብሮ ዘለና ኣብዚ ወርሒ እዚ ድማ ረቢ ተቐባልነት ይግበረልና ኢልና፣ ኣሚን። ዱዓ ንገብር ማለት እዩ። ኣሚን፣ ኣሚን። ከምዚ ቅድሚ ሕጂ ጠቒስናዮ ዝነበርና እንድሕር ዝከረካ ኮይኑ፣ ረመዳን፣ ሸህር ረመዳን ብሓፋሹ ዓቢ ቤት ትምህርቲ እዩ። ኩሉ ኸይራት ትሓስቦ ኣብኡ ኣብዚ ወርሒ እዚ ትረኽቦ ኢኻ። ኣብ ዝኾነ ነገር ክድልድል ዝደለየ ኣብ ረመዳን ዓቢ ዕድል እዩ። ኣብ ዝኾነ ነገር ክብርክት ዝደለየ ወርሒ ረመዳን ዓቢ ዕድል እዩ። በርቲዑ ክዕወት ዝደሊ ድማ ወርሒ ረመዳን ድማ ዓቢ ተኣሽሙ እዩ፣ ዓቢ ዕድል እዩ። ስለዚ ኣልእስትኽላፍ ትብሎ ዘለኻ፣ ኣልእስትኽላፍ ረብል ዓለሚን ንሰይድና ኣደም ዓለይሂ ሰላቱ ወሰላም ናብ መሬት ከውርዶ ከሎ፣ እቲ ድልየት ናይ ረብል ዓለሚን እንታይ ደልዮ ኣሎ? ነዚ መሬት እዚ ክዕመር። ክዕመር ከሎ በቲ ረብል ዓለሚን ዝደልዮ ነጥብታት ብኡ ክዕመር። ሰዋእን ኣብ ናይ ጉዳይ ናይ ሃይማኖት፣ ናይ ዲን፣ ናይ ኢማን ኮይኑ፣ ወይ ድማኒ ኣብ ናብራና፣ ኣብ መምርሒ ናይ ናብራና ብኩሉ ክዕመር እዩ ዝደልዮ ረብል ዓለሚን። ስለዚ ኣልእስትኽላፍ ክበሃል ከሎ፣ ዝኾነ ወዲ ሰብ መሪሕነት ክሕዝ ከሎ ብክልተ ኣረኣኢና ንሪኦ ንሕና። ናይ ሃይማኖት፣ ናይ ዒባዳ፣ ናይ ኢማን ጉዳይ ወናይ ፖለቲክ ዓይነት ወይ ናይ መምርሒ ጉዳይ ብኩሉ ኢኻ ትሪኦ። ሊኣኑ ነዚ ከይሓዝካ ነዚ ክኾነልካ ኣይክእልን እዩ። ነዚ እንድሕር ዘይብልካ ድማኒ ነዚ ኣይህበካን እዩ። ዒባዳ እንድሕር ዘይብልካ ኮይኑ፣ ኢማን እንድሕር ዘይብልካ ኮይኑ፣ ኢማንካ ውዱቕ ተኾይኑ፣ እዚ መሪሕነት ጉዳይ ኣይትረኽቦን ኢኻ። እንድሕር እቲ መሪሕነት ናትካ እንድሕር ብርቱዕ ዘይኮነ፣ ነዚ ዲን እዚ ዝሕሉ ተዘይኮነ ድማኒ፣ ከም ድላይካ ድማኒ እቲ ዒባዳ ኮይኑ፣ እቲ ኢማን ኮይኑ፣ ከም ድላይካ ክትካይድ ኣይትኽእልን ኢኻ ማለት እዩ። ስለዚ እስትኽላፍ ክበሃል ከሎ ብገፊሕ ኣረኣኢና ንሪኦ፣ ብጸቢብ ኣረኣእያ ኣይኮና ንሪኦ። ስለዚ ረብል ዓለሚን ስብሓነሁ ወተዓላ ንሰይድና ኣደም መጀመርታ ክፈጥሮ ከሎ ነቶም መላኢካ እንታይ ኢልዎም? وإذ قال ربك للملائكة إني جاعل في الأرض خليفة. ንሳቶም እንታይ ኢሎሞ? قالوا أتجعل فيها من يفسد فيها ويسفك الدماء ونحن نسبح بحمدك ونقدس لك. እዋ፣ ነዚኦም ከምዚኦም ዝኣመሰሉ ሰባት ከተውርዶም፣ ደም ከፋስሱ፣ መሬት ከባላሽዉ፣ ከምዚ ኢልካ ከተውርዶም፣ ንሕና ነለና እንዶኒ ተስቢሕ ንገብር፣ ተቅዲስ ንገብረልካ፣ ኩሉ ዝኣዘዝካና ትእዛዝ ንፍጽመልካ ኣለና ዶ ንሕና ኢሎም። قال إني أعلم ما لا تعلمون። ንስኻትኩም ዘይትፈልጦ ኣነ እፈልጥ ኢልዎም። ስለዚ እዚ ወዲ ሰብ ናብዚ መሬት ክወርድ ከሎ እቲ ጉዳይ ናይ መሪሕነት ኮይኑ፣ እቲ ጉዳይ ናይ ዒባዳ ኮይኑ፣ እቲ ጉዳይ ነዚ መሬት ምዕማር ኮይኑ፣ ንወዲ ሰብ ደኣ እምበር ንመላኢካ ኣይኮነን። መላኢካ እዚ ጉዳዮም ኣይኮነን። ኣብዚ ክእለት የብሎምን። ስለዚ ረብል ዓለሚን እንታይ ኢልካ? وعلم آدم الأسماء كلها ثم عرضهم على الملائكة فقال أنبئوني بأسماء هؤلاء إن كنتم صادقين። ናቶም ጉዳይ ኣይኮነን። قالوا لا علم لنا إلا ما علمتنا። ግን ኣደም ዓለይሂ ሰላቱ ሰላም እቶም ፍርያት ናቱ ንኽዕለሙ፣ ንኽፈልጡ፣ ንኽምህዙ፣ ነዚ ነገር ከማዕብሉ፣ ነዚ መሬት ከካይዱ፣ ነዚ መሬት ክዕምርዎ በቲ ዝደልዮ ረብል ዓለሚን። እወ ሓጎጽጎጽ ኣለዎ፣ ሊኣኑ ተፈጥሮ ናይ ወዲ ሰብ ከምኡ እዩ። ግን እቲ ጸይቂ ጉዳይ ይትስእ ዶኒ፣ እቲ ጥዑይ ድማ መጺኡ የብሎ፣ የልግሶ። ከም ብሓድሽ እቲ ጥዑይ የብል እዩ ትሕት፣ እቲ ጸይቂ ይልዕል። ከምኡ እንዳርኢኻ፣ ስራዕ፣ ቃልሲ፣ ቃልሲ ካብ ኣደም ምስ ወረደ ናብ መሬት ክሳብ ረብል ዓለሚን ነዚ ዱንያ እዚ ዝወርሶ፣ ስካብ ሽዕኡ እቲ ቃልሲ ኣሎ። ስለዚ ኩልማ ኣስላማይ፣ ከምቲ ዝበሎ ረብል ዓለሚን፣ እተን ኣያት ዝጠቐስካየን ዓንተ ወይ ማለተይ ኣነ፣ ከምቲ እዚ ረብል ዓለሚን ዝደልዮ ኢማን ወከምቲ ዝደልዮ ዒባዳ፣ እታ ጾም ንብላ ዘለና፣ ንምንታይ እዮም እቶም ሰሓባ ኣብ ታሽሙ ዘብሉ ዝዕወቱ ዝነበሩ? እቶም ኩሎም ኣብዚ ኩሉ ዕለት ዝጠቐስካዮ ንምንታይ እዮም ዘብሉ ነይሮም? ኣብቲ ጉዳይ ምስ ደልደሉ፣ ረብል ዓለሚን ኢሉ፣ ኣብሽሩ ምሳኹም ኣለኹ ኢሉ ድማ ረብል ዓለሚን ይሕግዞም ነይሩ። ስለዚ ምእንትን ሓቂ ስልጣኔ ናይዚ መሬት እዚ ኣስላማይ ክሕዝ፣ ምሽ ንኸበላሹ ዋላ ንሰብ ክቐትል ማለት ኣይኮነን። እዚ ከምዚ ገሊኦም ዝርድእዎ ከምኡ ኣይኮነን። ኣስላማይ ብሓቂ ኣስላማይ ዝኾነ ብፍትሒ እዩ ነዚ ኩሉ መሬት ዘብሎ ዝመርሖ። እንድሕር ርኢናዮም እቶም ንጉሳት ዝነበሩ እዞም ዝሓለፉ ድማ ኣብቲ ታሪኽ ናቶም ተንቲንካ ተርኢኻዮ፣ ናብዚ ዝቐረበ እዩ ነይሩ። ስለዚ እቲ ታሽሙ እቲ መምለካ ናቶም፣ ን600 ዓመት፣ ን700 ዓመት፣ ን800 ዓመት ይዳውም ነይሩ። ክበላሽዉ ምስ ክጅምሩ ከለዉ ሽዑ እንታይ ይኾኑ ነይሮም? ንቁልቁል ይኸዱ። እሳቶም ክወድቁ ከለዉ ድማ ስብሓንላህ ረብል ዓለሚን ኣብ ካልእ ቦታ ድማ መትከል ይተክል። ከምኡ በቲ ብትእዛዝ ናይ ረብል ዓለሚን ዘልዕሉ፣ الذين يقومون بأمر الله ይትስኡ፣ ንዓቶም ድማ እንታይ ሂቦም? ስልጣኔ፣ እቲ እስትኽላፍ ዘሎ ንዓቶም ሂቦ። ከምኡ እንዳበልካ ሱ ኣዱንያ ሕጂ እቲ መሬት ከምኡ እንዳበለ ይኸይድ ማለት እዩ። ማሻ ኣላህ ተባረከላህ። በዚ ዓይነት እዚ ክቡራት ሰማዕትና፣ እስትኽላፍ الأرض ማለት ሱልጣንን ወእምራ ምሃብ ማለት መራሒ ኮይኑ ወዲ ሰብ ክናበር። ለኣኑ እቲ እስትኽላፍ ኣብ ክልተ ስለ ዝምቀለ ከም ዝበለ ሸኽ መሓመድ፣ በቲ ወገን እቲ ኣምልኾት ናይ ረቢ እዩ፣ ዒባዳ ምሃብ፣ وما خلقت الجن والإنس إلا ليعبدون። እዚ ሕጂ ንሕና ኣብዚ ነገር እዚ፣ ኣጋንንትን ደቂ ሰይድና ኣደምን ሓደ ኮይንና ኣለና ኣብ ዒባዳ ማለት እዩ። ኣብቲ ሱልጣን ምሃብ ድማ ነዚ መሬት እዚ ብፍትሒ ምሓዝ ከኣ፣ ብተወሳኺ ዝያዳ ተዋሂብዎ ዘሎ ማለት እዩ ሰይድና ኣደም ዓለይሂ ሰላም ወባረት ናቱ። ሕራይ ሼክ ዓብዱልዓዚዝ ምሳና ኣለኻ፣ እዚ ተረዲእና፣ ጀዛላሁ ኸይረ ሼክ መሓመድ ዓብደላ። እቲ እንታይ እዩ ኣብ መንጎ ተምኪንን ኣብ መንጎ እስትኽላፍን ስምምዕ ዘለዎ ወይ ብከመይ ትሪኦ? ማለት እንታይ ማለት እዩ ትርጉም ተምኪን? መከናሁም ፊል ኣርድ ክብለና ከሎሲ፣ ኣብርሁልና፣ ረቢ ሃብኩም እንታይ ማለት እዩ ተምኪን? ወንታይ ከ ዘእስር ኣለዎ ምስ እስትኽላፍ? እዚኣ ተረድኡና ተስፋ ንገብር። ካብኡ ክንኣቱ ኢና ብዛዕባ ናይ ጾም እንታይ ኣለዎ ዕላቃ ምስ እስትኽላፍ፣ ከመይ ኢሉ ደኣ ረቢ ዝኹሉ ኸይር ሂብዎም ክንኣቱ ኢና እንሻ ኣላህ። ላኪን ደሬ ደለኹ ከተረድኣና ተምኪን እንታይ እዩ፣ እስትኽላፍ እንታይ እዩ? ኣብሽሩ። وسلم وبارك على عبده ورسوله محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. እንታይ ማለት እዩ ከምዚ ዝበልኩሞ፣ ሼክ ቡርሃን፣ ሼክ መሓመድ? التمكين እንታይ ማለት እዩ? እቲ ስልጣን ክህበካ ረቢ ስብሓነሁ ወተዓላ፣ እቲ ንግስነት ክህበካ ስብሓነሁ ወተዓላ። ከምቲ ረቢ ስብሓነሁ ወተዓላ ዝበሎ፣ إن الأرض لله يورثها من يشاء من عباده والعاقبة للمتقين። እቲ ኺላፍ ኣብ ኣርድ፣ ኣብቲ ኣብ ምድሪ ዘሎ እቲ ኺላፈ ማለት እቲ ንግስነት፣ እቲ ከም ዝበልካዮ ስልጣን ምሃብ ናይ ረቢ ስብሓነሁ ወተዓላ። እስትኽላፍ ኣው ተምኪን ባዕሉ እዩ ዝህበካ ረቢ ስብሓነሁ ወተዓላ። ሙምኪን ሕጂ ኣሕያነን ተምኪን ነቲ ካፍር ይህቦ። እቲ ዕላማታት ኣው ሽሩጥ ስለ ዘማልአ፣ እሱ ድማ ኣልዓድል። ከምቲ ዘይጠፍኣኩም ሼክ ልእስላም ተይሚያ እንታይ ይብል? إن الدولة፣ እታ መንግስቲ ሲ፣ ምስቲ ዓድል፣ ካብ ዙልሚ ምርሓቕ፣ ኣልዓድል፣ ምስቲ ኩፍር ትኸይድ أفضل من الإسلام والظلم። እንድሕር እስላማይ ኮንካ፣ ዛልም እንድሕር ኮንካ፣ መንገዲ ረቢ ገዲፍካ፣ ንሰብ ትዕምፅ፣ ናይ ሰብ ትበልዕ እንድሕር ኮንካ፣ ረቢ ስብሓነሁ ወተዓላ እንታ መንግስትኻ ኣጥፍኣ፣ ነታ በዓል ዓድል ወኢማን፣ ኣው ዓድል ወዓዳላ ተረከ ዙልም ዝኾነት ዓዲ ድማ ኣው ዝኾኑ ድማ ይህቦም ወለው ካኑ ኩፋር። እዚ ተምኪን እዚ ኣሕያነን፣ እቲ ተምኪን ከምዚ ዝበልኩሞ ሓንሳእ ንእስላም ይኸውን፣ ሓንሳእ ነቶም ኣህለል ኩፍር ይኸውን። ከምዚ ዝበልካዮ ድማ ከም ዝጠቐስካዮ ይምኪን ስጋዕ ሕጂ ስጋዕ ቀረባ ዘመን፣ ኹለፋ ኸሊፋ ኣብ ዝወድቕ ኣብቲ ትስእ ከምኡ ነይሮም። ስጋዕ ሕጂ ኣርድ ቢላ ኹለፋ ሙስሊሚን ተሪ ሕጂ። فلذلك التمكين الذي يعطيك الله سبحانه وتعالى، እቲ ረቢ ስብሓነሁ ወተዓላ ተምኪን ብሽሩጥ ክትገብር ኣለካ፣ ወለው ካብ እስልምና ርሒቕካ። ሕጂ፣ በይነ ልመግሪብ ወልዕሻ እንታይ ንርኢ ነርና? በርናምጅ ብዛዕባ ናይ ኣይስለንዳ ትበሃል ዓዲ ኣብ ኦሮባ ኣላ። በይነ ኦሮባ ወኣምሪካ ጀዚራ እያ ኣይስለንዳ ትበሃል። እዚኣ في خلال، يعني يمكن 80 90 ዓመት أو أقل من ካብ ዓዲ ድኻ إلى أفضل بلد الثامن ሻምናይቲ ዓዲ ኣብ እቅትሳድ በፂሓ። ኢሎምኻ እንታይ ሕጂ እቲ ዓስከሪ ኢሉ እንታይ ኢልዎ? እቶም ወተሃደርሲ ኣብ ማእከል እንታይ ይበሃል ክሕልዉ ከለዉ ብዘይ ጠበንጃ ብዘይ ሸጓጉጥ ይኸይድ ኢልዎ። ኣይትሕዝን ዲኻ? ኣየድልየና እዩ ኢልዎ። ካብ ኣይስለንዳ ካብ ትምስረት፣ ክንደይ ሓዲሰ ጥራሕ ኮይኑ? ክልተ ሓዲሰት ኢጥላቅ ናር፣ ክልተ ሻዕ ጥራሕ ብሽጉጥ ጌርና ተኩስና። ኣብ ዓመት ድዩ 70 ዓመት 80 ዓመት ወዘተ ዝኾነ። ስለምንታይ? ንምንታይ ኢልዎ? ቃል لأننا أقمنا العدالة الاجتماعية፣ ዓድሊ ስለ ዝተመስረተ ብዛ ዓዲ። ፈዚ ምን ኣስባብ ተምሃምያ ሓታ ወለው እስልምና እንድሕር ዘይበሎ፣ እንድሕር ዘየለ። ፈማ ባለክ እንድሕር እስልምና ኢማን ወቲ ዓድል ተተረኺቡ እንታይ ይኸውን ሽዕኡ? እስትኽላፍ። والله سبحانه وتعالى الخلافة الأصل ነቶም ሙእሚኒን እዩ ዝህቦም። ላኪን እንታይ ከማልኡ ኣለዎም? ከምቲ ዝበልካዮ الذين إن مكناهم في الأرض أقاموا الصلاة وآتوا الزكاة وأمروا بالمعروف ونهوا عن المنكر። እዚ እንድሕር ገይሮም፣ ሽሩጥ እንድሕር ገይሮም፣ ሽዑ ረቢ ስብሓነ ወተዓላ ኺላፋ ህቦም። እዚኦም እዮም እቶም እስላም። ومن أهم الأشياء ሕጂ ርኢኻ እቲ ሰሓባ الله عليهم وغيرهم እቲ ኺላፋ ኣብ ተምኪን ክበፅሑ ከለዉ ብምንታይ ይጓዓዙ ነይሮም? بالعدل والمحافظة على ابن آدم። እቲ ኣብ ሓርቢ ናይ ውግእ እቲ ገንዘብ ዝወስድዎ ዘብልዎ ኣብ ሓሙሽተ ምቅል ነይሩ። ሓደ ካብ ሓሙሽተ ንመንግስቲ፣ ኣብ መንግስቲ ኣቱ። እቲ ኣርባዕተ ካብ ሓሙሽተ ድማኒ ነቶም ተዋጋእቲ፣ ነቶም ውግእ ዝገብሩ ንዕኦም ይምቀል ነይሩ። ሽዑ ብከምዚታት ላዕሊ በፂሖም። ፈእቲ ተምኪን ማለት ሲ እዘን ክልተ ከተማልእ ኣለካ፣ وهو الإيمان، الاستخلاف እንድሕር ኢልና الإيمان وتقوى الله سبحانه وتعالى مع العدل። እንድሕር እስኻ ተቂ ኮይንካ في نفسك፣ ኣብ ነፍስኻ እንድሕር ድላይካ ማሻ ኣላህ ምስ ረቢ፣ መንገዲ ረቢ ሒዝካ ትኸይድ እንድሕር ኮይንካ፣ ላኪን ዛልም እንድሕር ኮይንካ ሙምኪን ዘመን ትሕዝ፣ ድሕሪኡ ረቢ ስብሓነ ወተዓላ የጥፍኣ። ላኪን እዘን ክልተ ሒዝካ እንድሕር ተጓዒዝካ ንነዊሕ ዓመታት ክትቅመጥ ትኽእል ኢኻ بإذن الله سبحانه وتعالى. نسأل الله سبحانه وتعالى أن يرد المسلمين إليه ردا جميلا. ኣሚን። بارك الله فيك ሼክ ዓብዱልዓዚዝ። እምበኣር እቲ ኣሕፅር ኣቢልና እቲ ዝገለፅካዮ ክነብርህ ኢልካ፣ እቲ ተምኪን ዳርጋ እስትኽላፍ ማለት እዩ። ተምኪን ማለት ረቢ ስብሓነ ወተዓላ ሱልጣን ይህበካ፣ ሓይሊ ይህበካ። ንሱ ወሃባይ ስለ ዝኾነ፣ እዚ ነገር እዚ ድማ ሱልጣንን ሓይልን ክብረትን ክብደትን ክህበካ እንከሎ፣ ተማልኦ ቅድሚ ኩነት ሽሩጥ ክብሎ ዝፀንሐ ሼኽና፣ ቅድሚ ኩነት ተማልኦ ነገራት ስለ ዘለካ፣ ሓደ ካብኡ ኢማን፣ ከምኡ ከዓኒ ረቢ ፍርሒ፣ ከምኡ ከዓኒ ፍትሒ፣ ዓድል ምሃብ። እዚአን ተማሊእካ እምበኣር ንስኻ መራሒ ኣብ ኣዱንያ ክትነብር ኢኻ። ካብዚአን ተጉዲልካ ድማ ከምቲ ዘጉደልካዮ ከዓ ክትከይድ ኢኻ። ፅቡቕ ዘረባ ሼክ መሓመድ ዓብደላ። ሕጂ ኣብቲ ትሕዝቶ ናህና ክንኣቱ፣ ከምቲ ዝበልናዮ ብዙሕ ዓወት ርኢና ኣብ ወርሒ ረመዳን፣ ብዙሕ ዓወት ርኢና። ንምንታይ እስኪ ረቢ ስብሓነ ወተዓላ ኣብ ወርሒ ረመዳን ነስሩ ብጣዕሚ ከቢድን ድሐጉስን፣ وأخرى تحبونها نصر من الله وفتح قريب። እዚ ክነማልእ እንከለና፣ እዚ እወ ክንዝክር ከለና፣ ብተወሳኺ ድማ ንብል፣ ረቢ ይብል ኣብ ክቡር ቁርኣኑ፣ إن الله اشترى من المؤمنين أنفسهم وأموالهم بأن لهم الجنة يقاتلون في سبيل الله فيقتلون ويقتلون وعدا عليه حقا في التوراة والإنجيل والقرآن ومن أوفى بعهده من الله فاستبشروا ببيعكم الذي بايعتم به وذلك هو الفوز العظيم። ዳሕራይ ኢሉ፣ التائبون العابدون السائحون الساجدون الراكعون الآمرون بالمعروف والناهون عن المنكر والحافظون لحدود الله وبشر المؤمنين። ሕጂ እዚ ሲ ምስቲ ጂሃድ ክነተኣሳስሮ ከለና፣ ጾም፣ እስትኽላፍ፣ ጂሃድ እንታይ ዝእስር ኣለዎ? እንታይ ኣሎ ምስለካ፣ እንድሕር እቲ ትሕዝቶ ናይ ዲን ኣልእስላም ብኩሉ እንድሕር ርኢኻዮ፣ ዝፈላለይ ተኣሽሙ ዒባዳታት የለን። ኩሉ ሓደ ይኣስሮ እዩ። ግን ኣሎ ገሊኡ ቀረባ ተኣሳሰራ ኣሎ፣ ድማ ገሊኡ ርሕቕ ርሕቕ ኢሉ ዝተኣሳስሮ ኣሎ። ዳኢመን እንድሕር ኣስተውዒልካ፣ ሻህር ረመዳን ኣልሙባረክ ክኣቱ ከሎ፣ ድኾነ ሰብ ኣስላማይ ተባሃለ፣ ኣነ ኣስላማይ ዝብል እንድሕር ኮይኑ፣ እቲ ልቡ ይኽፈት እዩ። ንድኾነ ኸይር ክገብርሲ፣ ያኒ ድልው እዩ፣ ርሕቕ ኣይብልን እዩ። ስለዚ እንድሕር ኣስተውዒልካ፣ መሳጊድና ኣብ ረመዳን ይመልእ፣ እቶም ሰደቃ ዘውፅኡ ይበዝሑ፣ እቶም ቁርኣን ዝቐርኡ ይበዝሑ። ኣብ ግዜ ናይ ቃልሲ ክኸውን ከሎ ድማኒ እቶም ጂሃድ ዝኣትዉ ድማኒ፣ ሊኣኑ ብገዛእ ርእሱ ረመዳን ክኣቱ ከሎ፣ ስብሓን በረካ ስለ ዘለዎ ኮይኑ፣ እንታይ ይኸውን ምስለካ፣ እቲ ሰብ እቲ ልቡ ይኽፈት። እቲ ጣዓ በዝሕ፣ እቲ ማዕስያ ውሕድ። እወ። ንምንታይ እዩ ድማኒ? خصوصا ተውሒድ። እወ። ንምንታይ እዩ ድማ ተበልና ድማኒ፣ ረብል ዓለሚን ነዚ ኩነታት ዝኸውን ነዚ ሻህር ረመዳን ብጣዕሚ ቀራሪብዎ እዩ። ስብሓነ። ጀና ትኽፈት፣ እወ። ጀሃነም ትዕጾ፣ ሸያጢን ይእሰሩ። ክንደይ ተኣሽሙ ህያብ ዝወሃብ ኣብ ረመዳን ብዙሕ እዩ። ስብሓንላህ። ኸይራቱ ብዙሕ እዩ። ስለዚ ድኾነ ሰብ ኣብ ረመዳን ከምዚኣ ትገብር ክብሎ ከለኻ፣ መዓልታዊ ልቡ ክፈት። عتقاء من النار ኣለዉ። ብጣዕሚ። الله يجعلنا وإياكم منهم. ኣሚን። መዓልታዊ ረቢ ይዕተቐና ካብ ሓዊ ጀሃነም። ኣሚን። ስለዚ እንታይ ይኾኑ እዞም ሰባት እዚኣቶም? ጅሃድ ክበሃል ከሎ ኣብዚ ግዜ እዚ ልቦም ተኸፊቱ፣ እቲ ኢማን ላዕሊ ተሰቒሉ ንቕድሚት ድሕር ዘይብሉ። እወን ኣይጾሙን ይኾኑ። ንምንታይ ኣብዚ ግዜ፣ ኣብ ግዜ ውግእ ክኸውን ከሎ፣ ጾም ቁሩብ ተካይድኩሞ ምእንታን፣ እቲ ምእንትን ረብል ዓለሚን ዓወት ክህቦም ክድልድሉ ክብርትዑ ምእንታን ደሓን ኣፍጥሩ እዮም ዝበሃሉ። ከምኡ እዮም ገይሮም። ሰይድና መሓመድ ዓለይሂ ሰላቱ ወሰላም ብቐዝወት በድር ከምኡ እዮም ገይሮም። ስለዚ ናይዚ፣ ዋላ ነቲ ዘፍጥርዎ ከማን፣ ትእዛዝ ናይ ረብል ዓለሚን ክፍጽሙ ስለ ዝኾኑ መፍጠሪኦም፣ ሊኣኑ እዚ ከፍጥር ከሎን እዚ ስቑልካ ብሸለልትነት ከፍጥር ከሎን ሓደ ክኸውን ኣይክእልን እዩ። እዚ ትእዛዝ ረብል ዓለሚን ክፍጽም ኢሉ እዩ ገይሩ። እዚ ላኪን ትእዛዝ ናይ ረብል ዓለሚን ክፍንጥሕ ኢሉ እዩ ከምኡ ዝገብር ዘሎ። ስለዚ እቲ ትእዛዝ ናይ ረብል ዓለሚን ክፍጽም ኢሉ ከምኡ ኢሉ ዘፍጥር ዘሎ ሓገዝ ረብል ዓለሚን ድማኒ እቲ በረካ ናይቲ ዘፍጥረሎ ድማ ይገብረሉ፣ እቲ ኣብ ሓይሉ ትሪኦ። ብተወሳኺ ኣብ ረመዳን እዞም ኩሎም ኣስላም ጸይሞም ከለዉ ነዞም ኣሕዋትና ኣብ ጅሃድ ኣትዮም ዘለዉ ኢሎም ዱዓ ክገብሩሎም ከለዉ፣ እዚ ኩሉ ኣስላማይ ዱዓ ክገብረሎም ከሎ ብሓቂ ረብል ዓለሚን ድማኒ ኣሚን ይብሎ። ባበ ሰማእ ድማኒ ክኸፈተሎም እዩ። ምእንትን ነዚኦም፣ ምእንቲ ዲን ኣልእስላም ኢሎም ስለ ዝተስኡ ረብል ዓለሚን ድማ ከብሎም እዩ። እዚ ኩሉ እዚ ናይ ወርሒ ረመዳን ምስዚ ጾም ንብሎ ዘለና ምስዚ ዓቢ ርክብ እዩ ዘለዎ። ስለዚ እቲ መራሒ ረቢ ዝወፈቆ ኣብዚ ግዜ እዚ፣ ተኣሽሙ እቲ ኩናት ከካይድ ብጣዕሚ ብጣዕሚ ጽቡቕ እዩ ንዕኡ። ለኣኑ እዚ ወርሒ እዚ ኩሉ ናይ በረካት እዩ፣ ናይ ኸይራት እዩ። ረቢ ልዓለሚን እውን ናይ ሰይድና መሓመድ ዓለይሂ ሰላቱ ሰላም ሓገዝ ዝወረዶም ርኢናዮ። ንኻልኦት፣ ነቶም ካልኦት ብድሕሪኦም ዝመፁ እውን ሓገዝ ገይሩሎም ክኸውን ዘይንፈልጦ ንሕና። ስለዚ እቲ ሚዛን እንድሕር ርኢኻዮ ኣብ መንጎቶም እስላምን ኣብ መንጎቶም ኩፋርን እንድሕር ብቲ ሚዛን ርኢኻዮ፣ ያኒ ዓቢ ፍልልይ ኣለዎ። እዚ ኩሉ ከሎ ድማ ኣብ ወርሒ ረመዳን ከሎ ረቢ ልዓለሚን የዕውቶም። ንምንታይ? በዝን በዝን እውን ረቢ ልዓለሚን ሓገዝ ክገብሮ ገይሩሎም ይኸውን እዩ ዝብል። ማሻ ኣላህ፣ ተባረከላህ፣ ማሻ ኣላህ። ሸኽ ዓብዱልዓዚዝ። ኣምርኒ። ጽቡቕ ጥቕሲ፣ ጽቡቕ ዘረባ ሰሚዕና ካብ ሸኽ መሓመድ ዓብደላ። ተወሳኺ ተሊካ ኣብዚኣ ብጣዕሚ የድልየና ስለ ዝኾነ፣ ንምንታይ ሲ ረበል ዓለሚን ዓወቱ የስፍር፣ ዓወቱ የብዝሕ ኣብ ወርሒ ረመዳን? እንታይ እቲ ምስጢር ዘለዎ? ረቢ ይብል ኣብ ክቡር ቁርኣኑ፣ "كتب عليكم الصيام كما كتب على الذين من قبلكم لعلكم تتقون." ኣብቲ ድማ ኢልና፣ "وعد الله الذين آمنوا منكم." ከምኡ ድማ ኢልና፣ "إن الله اشترى من المؤمنين أنفسهم بأن لهم الجنة." ክሳዕ እቲ ስፋት ናይቶም ሙእሚኒን፣ "التائبون العابدون" إلى آخر الآية። ከምኡ እንዳረበለ ሰቒጥልና። ደይ ዘከሮ ሼክ መሓመድ ዓብደላ ነገራት ጥቕሲ ክህሉ ይኽእል እዩ። ስለዚ መወሰኽታ ተልዩኩም ሼክ ዓብዱልዓዚዝ ኣፈይዱና፣ جزاكم الله خيرا. الحمد لله رب العالمين. طبعا ንስኻ ሕጂ እቶም أهل الإيمان ክጃህዱ እንከለዉ ኣብዚ وقت الصيام፣ أول شيء دليل እቲ ኢማን ናቶም ላዕሊ ከም ምዃኑ። እዚ ማለት እዩ እቲ كسب التقوى። ምሽ ረቢ ስብሓነሁ ወተዓላ ኢልና لعلكم تتقون። እቶም ሙጃሂዲን من أولى الناس بالتقوى። መሰጋገሪ ኣብዚኣ ንእሽተይ መሰጋገሪ ላትና ክንምለሰካ ኢና ኢንሻ ኣላህ። እቲ ሕቶ ናባኻ እዩ ዘሎ፣ እስትዕዳድ ጌርካ ጽናሕ። ክቡራት ሰማዕትና፣ ፋስል ክንምለሰኩም ኢና። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. እቶም ድጾሙሲ ኣብ ክንደይ ይምቀሉ? ረመዳን ክኸውን ከሎ እዛ መስጊድ ምልእ ትብል። እንታይ ጠቕምታት ኣለዎ ካብ ጾም? እቲ ረቢ ስብሓነ ወተዓላ ጾም ፈርዲ ዝገበሮስ እንታይ ሕክማ ኣለዎ? እቲ ሙንከራት፣ እከይ ዝኾነ ተግባራት ክትገድፍ ኣለካ። ነቢ ስ ሰለም ወሲዎም ንሸባብ፣ እቶም መናእሰይ ተመርዓው ኢሎም። ድሕር ደይከኣልኩም ከጽሙ፣ እሱ እቲ ሻህዋ ናኩም የብል እዩ። እቲ ልቢ ቅሳነት ይረክብ። ገሊኦም ሕጂ ወላሂ እዛ ወርሒ ረመዳን ሃሩር ስለ ዝኾነት ኣነ ክገይሽ እሞኒ ከፍጥር ዳሕራይ ክቐድዮ እየ ዝብል፣ እዚ ዑዝሪ የብሉን። እዚ ጾም እዚ ጾም ናይ እስላም እዩ። ወርሒ ረመዳን ዘርከበ ክጸውም ኣለዎ። ሰይድና መሓመድ ዓለይሂ ሰላም እንታይ ኢሎም? "شرف المؤمن قيامه بالليل" ኢሎምና። ሸረፍ ክብሪ ናይ ኣስላማይ ኢማን ዘለዎ ሰብ قيامه بالليل። ምኽንያት ናይ ኢፍጣር ኣብ ረመዳን ብዙሕ እዩ። ናይ ሕማም ኣሎ፣ ናይ መገሻ ኣሎ፣ ናይ ጥንሲ ኣሎ፣ ናይ ሕርሲ ኣሎ፣ ናይ ወርሒ ኣበባ ናይ ደቂ ኣንስትዮ ኣሎ፣ ዝተፈላለየ እዩ። ብንእሽቱ እንድሕር ደየልመድናዮ ቆልዓ ከሎ ከይድካ ኢድ ዓባይካ ስዓማ ተለይልካዮ ምስ ዓበየ ዋላ ግልጽ ኣይብላን እዩ። ሊኣኑ ኣይለመደን። 11 ሰጊድና ወይ 13 ሰጊድና ወይ 23 ሰጊድና ንሕና ኣብቲ ከባቢ ናይ ሱና ኣብኡ ኢና ዘለና ማለት እዩ። ካብኡ ኣይወፃና። ኣቦን ኣደን ዝናብዮም የብሎምን፣ ዝኸፍለሎም የብሎምን። ኣነ ወዶም፣ ኣነ ጓሎም፣ ንሕና ኢና ነብሎም፣ ንሕና ኢና ንናብዮም። ወዳሕራይ ከምኡ ክትገብር ከለኻ እዚ ዓቢ ሸረፍ እዩ። ኢጥዓም። ዳኢመን ኣብ ንሱስ ሸሪዓ ኢጥዓም ክብለካ ከሎ፣ ብልዒ ኣብልዕ ክብለካ ከሎ፣ ጠፊእዎ ኣይኮነን ገንዘብ ሃብ ክብል። ላ፣ ኢጥዓም ማለት ኢጥዓም ማለት እዩ። ድሕሪ ክልተ ረክዓ أشهد أن لا إله إلا الله ከምኡታት ትብሉ። ኣብዚ ዓዲ الصلاة على النبي ገብሩ። ሓቂቀተን ኣብቲ ሱና ተመሊስና ግልጽ ኢልና ተርኢናዮ ከምኡ ዝኣመሰለ የለን። شهر رمضان الذي أنزل فيه القرآن هدى للناس وبينات من الهدى والفرقان. እዋ ክቡራት ሰማዕትና፣ ሰላሙ ዓለይኩም። ተመሊስናኩም ኣለና። ሕቶ ኣቕሪብና ነርና ንሼክ ዓብዱልዓዚዝ፣ ጾምን ፍትሒ ናይ ረብን ዓወትን ሱልጣነ ምሃብ ኣብ ወርሒ ረመዳንሲ እንታይ መተኣሳሰሪ ኣለዎ እዩ? ከመይ ኢሉሲ ሓደ ኸውን ኣሎ? እዚ እቲ ሕቶና። መልሲ ሂብና ነይሮም ሼክ መሓመድ ዓብደላ ብሓደ ወገን፣ ብካልእ ሸነኽ ድማ ገለገለ ነገራት ረሲዕና ከይንኸውን ንሼክ ዓብዱልዓዚዝ ከዓ ምእንትን ኣጸቢቑ ከብርሃልና ሕቶና ነቕርብ። ባረከላሁ ፊኩም። ሕጂ ተርኢና መሰለን ኣብዚ ዘመን እዚ ረመዳን ንምንታይ እዩ ፍሉጥ? ረመዳን ንምድቃስ፣ ንምብላዕ፣ ንምስታይ፣ ምርጓድ፣ ልልኣሰፍ ክንዲ ሰብ ኣብዚ ወርሒ እዚ ከይቀጥን፣ እቲ ነብሱ ከይመዓራረ እንዳገጀፈ ኸይድ። ስለምንታይ? እቲ ፋህሚ ናይ ሰብ ረመዳን ሻህር ኖም ወልዒባድ እንታይ ይብለካ ሕጂ፣ ሓታ እንድሕር ይሰርሕ ኮይኑ ካብ ስርሑ ዕርፍቲ ወሲዱ ኣነ ኣተፈረግ ልልዒባዳ ብለካ። ሽዑ ተረኣኻዮ ደቂሱ ውዕል ቁሩብ ሰዓት 2 ሰዓት ይቐርእ። ወላኪን ከምቲ ዝጠቐስኩሞ መሻይኽ እቲ ናይ ረቢ ስብሓነ ወተዓላ ዝሃቦም ኣሰሓባ ወነቢዩ ሰለላሁ ዐለይሂ ወሰለም ቅድሚኦም ዘምሃሮም እቲ ወርሒ ረመዳን ወርሒ ናይ ዓመል፣ ናይ ተግባር፣ ናይ ስራሕ እዩ። ኣብ ካልእ ዓድታት መሰለን ሕጂ ካብዚ ዓድታት ሃፍታም ዝኾነ ወፂእኻ ተሪኢኻዮ ኩለ ሰብ ካብ ንግሆ ተሲኣ ንስራሓ ትወፍር። ከምታ ረመዳንን ገይር ረመዳንን ፍልልይ የብሉን። ብሕጂ እቲ ሙጃሂድ ፊ ሰቢልላህ፣ እቲ ቃኢድ፣ እቲ ሓላፋይ ኣብ ወርሒ ረመዳን ጅሃድ ከልዕል እንከሎ እዚ እቲ ተቅዋ ኣላህ ስብሓነሁ ወተዓላ ኣብቲ ልቡ ላዕሊ ኮይኑ ኣሎ ማለት እዩ። ሊኣኑ ፈልጥ እዩ ሕጂ ገሊኦም ሙምኪን ሕጂ እቲ እንታይ ይበሃል ጸይሞም ውዕሉ፣ ላኪን እቲ التحام ርክክብ ክኸውን ከሎ ውግእ ክኸውን ከሎ የፍጥሩ ሽዑ፣ ላኪን እቲ ኣብኡ ዝውዕልዎ ጸይሞም ውዕሉ። ሕጂ እሱ ኣስለን እሱ ፊ ሓዲ ዛቱ እዚ ጁህዲ እዩ ወተዓብ እዩ። ከቢድ ስለ ዝኾነ እዚ እንታይ የረድኣና? እኑ እቲ ተቅዋ ናቶም፣ ፍርሃት ናይ ረቢ ናቶም ላዕሊ እዩ። ተማእዚዞም ኩሎም ስድረኦም ገዲፎም፣ ኣው ኣሕያንን እውን ዓመታት ሕጂ ኣብዚ ፍቱሓት ኢስላሚያ ፊ ዓህድ ልኪላፋ ክኸውን ከሎ ንሓንቲ ዓዲ ይምኪን ዓመትን ፈረቓን ኣካቢቦማ ስጋዕ ዝኸፍትዋ። ሰብ ሕጂ ገሊኦም ምስ ስድረኦም መፁ ነይሮም፣ ደቆም፣ ኣንስቶም፣ ኣቆልዑቶም ምስኣቶም ነይሮም። فلهذا السبب እቲ ተቅዋ ኣላህ ስብሓነ ወተዓላ ዝያዳ ይርከብ ኣብ ረመዳን። ከምዚ ዝበሎ ሸኽ መሓመድ ድማኒ እቲ ኣብዋብ ኒራን ይዕፀው፣ ኣብዋብ ልጂናን ይኽፈት፣ እቲ ኢቅባል ናስ ዓለ ልኢማን ሽዑ ድማ ዝያዳ ኸውን። ሊኣኑ ረቢ ስብሓነ ወተዓላ ሰኪና ኣብ ልብና ስለ ዘውረደና። ወሓታ ፊ ልሓዲስ እቲ ያኒ እኑ الشيطان يجري من ابن آدم مجرى الدم فضيقوا عليه بالصوم። ክትፀውም ከለኻ እቲ ሸይጣን እውን ካባኻ ርሕቕ። فمن أسباب الفوز والفلاح ኣብ ወርሒ ረመዳን ይኸውን፣ ከምዚ እንትሳር ክትረክብ بفضل الله سبحانه وتعالى። ባረከላሁ ፊኩም ሼክ ዓብዱልዓዚዝ። እቲ ትብልዎ ዘለኹም እምበኣር ኣሕፅር ኣቢለ ኣነ ከዓኒ ክደግሞ፣ ኣብ መንጎ ጾምን ኣብ መንጎ ስልጣን ምሃብ ኣብ መንጎ ጂሃድን እንታይ ርክብ ኣሎ? እወ ርክብ ዘለዎ ይብሉ ኣለዉ መሻይኽና። ጾም ናብ ተቕዋ የብፅሕ። ጾም ናብ ተቕዋ የብፅሕ። ተቕዋ ድማ ናብ ጂሃድ የብፅሕ። ጂሃድ ከዓ ናብ ዓወት የብፅሕ። ሕጂ ረቢ ክብል እንከሎ يعبدونني لا يشركون بي شيئا፣ ያዕኒ ኣነ ሱልጣን ክህበኩም እየ፣ ክእለት ክህበኩም እየ፣ ብርቱዓት ክገብረኩም እየ፣ ሓንቲ ነገር ጥራይ ሃቡኒ፣ እሱ ከዓ ንዓይ ጥራይ ኣምልኾትኩም ኩኑ፣ እቲ ተውሒድ ናትኩም ንዓይ ጥራይ ይኹን። እዚ ተውሒድ ድማ ብሓቂ ኣብ ተግባር ይውዕል ኣሎ። ኣበይ? ኣብ ጾም። ለኣኑ ፍዕለን ወዲ ሰብ ክጸውም ከሎ ሊላሂ ተዓላ ኢሉ እዩ ዝጸውም። ከምቲ ዝበሎ ሼክ መሓመድ፣ እቲ ጾምሲ፣ ስምዑለይ ረእዩለይ ክኣትዎስ ኣይክእልን እዩ። ካልእ ማልእ ሙምኪን ክኣትዎ ክእል፣ ላኪን ጾም፣ ጾምካ ዲኻ ኣይጾምካን ሰብ ክፈልጠካ ኣይክእልን እዩ። በዚ ዓይነት እዚ እቲ ሓድነት ናይ ረቢ፣ እቲ ኣምልኾት ናይ ረቢ ይጸፍፍ ይጸሪ ኣሎ ኣብ ጾም ማለት እዩ። እዚኣ ሓዙለይ። ካልኣይቲ ድማ፣ الذين إن مكناهم في الأرض أقاموا الصلاة وآتوا الزكاة ኢልካ። أقاموا الصلاة ሕጂ ኣብዚኣ ሓዙለይ። أقاموا الصلاة ብጣዕሚ ሰብ ኣብ ወርሒ ረመዳን መሳጊድ ይመልእ። እቲ ሰብ ኣብ መሳጊድ ይጓየ። ደይሰግድ ዝነበረ ይሰግድ፣ ኣብ ገዛ ዝሰግድ ዝነበረ ኣብ መስጊድ ይሰግድ። እቲ ትኹብ ትኹብ ኣቢልዋ ዝሓልፍ ዝነበረ ክሰግዳ እንከሎ ብረመዳን ኣጽፊፉ ኣጽርዩ ሰግዳ። እምበኣር ሕጂ ርአ፣ እዚ ክተኣሳስሮ ከለኻ ኣብ ግዜ ረመዳን ሰብ ይሰግድ ኣሎ ማለት እዩ። ኣብዛ ኣያ ድማ ረቢ ይብል፣ الذين إن مكناهم في الأرض፣ ያዕኒ ተምኪን ሱልጣን ክንህቦም እንከለና ሰገድቲ ሰባት ይኾኑ ኣለዉ ማለት እዮም ለካ ኣሎ። أقاموا الصلاة፣ እዚኣ ሓዙለይ። እዚኣ መበል ካልኣይቲ፣ በቲ ሓድነት ሒዞም ኣለዉ፣ በቲ ኸዓ ሰላት ሰጊዶም። ሳልሳይ ነገር ድማ أقاموا الصلاة وآتوا الزكاة። آتوا الزكاة በቲ መፍሁም ናቱ ኣግፍሕ ኣቢልና እንድሕር ርኢናዮ፣ ዘካት ገንዘብ ጥራይ ኣይኮነን። آتوا الزكاة ድማ ካብ እከይ ተግባር ኩሉ ርሒቖም ኣለዉ። ከምዚ ሕጂ ክጠቕሱልና ዝጸንሑ መሻይኽና፣ ካብ እከይ ተግባር ኩሉ መዓሲ ርሒቖም ኣጽፊፎም ናብ ረቢ ስብሓን ወተዓላ ቀሪቦም ኣለዉ ማለት እዮም። ለኣኑ እንድሕር ደኣኒ እቲ ጾም፣ ጸርፍን ሕማቕን ገለመለን ተኣትይዎ ጾም ኣይኮነን። ላኪን ንርኢ ንሕና በዓል መስተ ኣብ ወርሒ ረመዳን መስተ ገድፍ፣ በዓል ሽጋራ ኣብ ወርሒ ረመዳን ሽጋራ ገድፍ። ያው ከማቶም ምንዝርና ኣብ ሕማቕ ዝኣትዉ ኣብ ወርሒ ረመዳን ክኾኑ ከለዉ እዚታት ኩሉ ርሕቁ፣ ኢዘን ጸፊፎም ኣለዉ ማለት እዮም። وآتوا الزكاة ክብለና ከሎ ረቢ፣ እቲ ዘካ ገንዘብ ጥራይ ኣይኮነን፣ ዘካ تزكية النفس ማለት እዩ። قد أفلح من زكاها وقد خاب من دساها ኢልና። ኢዘን እዞም ሰባት እዚኣቶም በቲ ሓድነቶም ጸፊፉ፣ በቲ ሰላቶም ሰጊዶም፣ በቲ ድማ ዘካቶም ሂቦም፣ በቲ ከኣኒ ዘፍጠረ፣ ያዕኒ وأمروا بالمعروف ኢልካ። وأمروا بالمعروف፣ ያ ጀማዓ ጽሙባ፣ ያ ጀማዓ ኸይር ግበሩባ ኢሎም ኸይር የዘውትሩ። ነለዉ እዞም መሻይኽና፣ ይሂ ረመዳን ኣቲና ኢሎም፣ እቶም ኣሽሑር ከሽሕሩ ኢሎም፣ ኳሕኳሕ ኢሎም፣ እቲ ኸሱሰን ኣብ ዓድና ሰብ ይጓየ ናብ ኸይር። وأمروا بالمعروف ونهوا عن المنكر። እዘን ኣርባዕተ እዚኣተን ምስቲ ሓድነት ናይ ረቢ ክረከብ ከሎ ዓወት ናይ ረቢ መጽእ ኣሎ ማለት እዩ። ሕጂ እዚ ትምህርቲ እዩ ንዓና። እቲ ጾም፣ ኣብ ጾም ግዜ ፍርሒ ረቢ ናትኩም ሓፍ ይብል ኣሎ። በዚ ዓይነት እዚ ድማ ንስኻትኩም ይግብኣኩም እዩ፣ ራሕማ ናይ ረቢ ክወርደልኩም እዩ ዝብለና ዘሎ ክቡር ጎይታ። እንሻ ኣላህ፣ እቲ ዘረባ ናይ መሻይኽና ኣሕጽር ኣቢለ ኣቕሪበልኩም፣ እንሻ ኣላህ ተረዲእኩምኒ ክትኮኑ። ሼክ መሓመድ ዓብደላ፣ ብተወሳኺ ኸዓ ረቢ ስብሓነ ወተዓላ፣ ክሱሰን ኣብዘን ኣያት እዚኣተን፣ ረቢ ደውረደን፣ ሰን ከዓ التائبون العابدون السائحون الحامدون الساجدون الراكعون الساجدون، عفوا، الراكعون الساجدون الآمرون بالمعروف الناهون عن المنكر፣ ዳሕራይ ኢልካ الحافظون لحدود الله። የሬት እዘን ሕጂ ዝጠቐሰን ክቡር ጎይታ ኣብዚ ንሳቶም እዮም ፍዕለን ብቑዓት፣ እቲ ነብሶም ፍዕለን ንረቢ ዝሸጥዋ። إن الله اشترى من المؤمنين፣ ሸይጦማ፣ ረቢ ድማ ዓዲጉ ስብሓነ ወተዓላ። እዚኣቶምሲ ሲፋት ናቶም፣ መግለጽታት ናቶም፣ ባህርያት ናቶም ረቢ ስብሓነ ወተዓላ ኣብዛ ኣያ እዚኣ ዘኪርልና። ኣብርሁልና በጃኻትኩም። እንታይ ደሎ ምስለካ፣ ያውን፣ እዚ ኩሉ እዚ ክርከብ ምእንታን ረብል ዓለሚን ተርሞሜትር ገይርልና ኣሎ። ስብሓንላህ። እዚ ተርሞሜትር ናይ ምንታይ እዩ ተበልና፣ እዚ ተርሞሜትር ናይ ኢማን እዩ። ኢማን ከምዚ ዓቂደት፣ እምነት ናይ ኣህል ሱና ወልጀማዓ፣ ኢማን ይልዕል እዩ፣ ይውስኽ እዩ ወይ ይጎድል እዩ። ሕጂ ኢማንካ ከልዕል ከሎ ዘይትገብሮ የብልካን። ነብስኻ፣ إن الله اشترى من المؤمنين أنفسهم ክብለካ ከሎ፣ እዚኦም ሰባት እዚኣቶም ኢማኖም ላዕሊ ከይዱ ኣሎ ማለት እዩ። መን ኣሎ ንነብሱ ሊላህ ኢሉ ሸይጡ ክወፅእ ከሎ፣ እሱን ገንዘቡን ውላዱን ወፅዩ፣ የምኪን ከይዶም ኣይምለሱን። ኣይምለሱን። لا إله إلا الله። نعم። እዚ ከመይ ገይሩ እዩ ኣብዚ ደረጃ እዚ በፂሑ ዘሎ? ኣብዚ ደረጃ እዚ በፂሑ ዘሎ እቲ ኢማን ላዕሊ ስለ ዝኾነ እዩ። يا سلام። ስለዚ እዚ ኩሉ صفات ክትጠቕሶ ፅናሕካ፣ التائبون، العابدون، الحامدون، الراكعون، الساجدون، الآمرون بالمعروف والناهون عن المنكر والحافظون፣ ኩሎም እዚ ዝርኢኻ፣ እዚ እቲ ኢማን፣ እዚ ተኣሽሙ ትርኢት ናይ ኢማን እዩ። እዚ التائبون ክብለካ ከሎ፣ እዞም ሰባት እዚኣቶም ፍፁማት ኣይኮኑን፣ ኣብ ዘንቢ ወድቂኦም፣ ግን ተውባ ኣይገድፉን እዮም። سبحان الله። ዘንቢ ተረኺባ ተውባ እብሉ። سبحان الله። ኢኻ ኣለኻ። العابدون ድማ እንታይ ዝበለ ዒባዳ ኢኻ ደሊኻ? ብዝተፈላለየ ዓይነት፣ ብዝተፈላለየ ዓይነት። يا سلام። ሕጂ ከም ሰይድና ኣቡበክር ስዲቅ ከተምፅእ ከለኻ፣ እንታይ ሞ ገዲፎም ሰይድና ኣቡበክር ስዲቅ رضي الله عنه? ሕጂ እዚኣቶም العابدون، الحامدون ድማ ንረቢ العالمين ብጣዕሚ እዮም ዘመስግንዎ። ምስጋና ናይ ንረቢ العالمين ብመልሓሶም፣ ብልቦም፣ ብተግባሮም፣ ብኩሉ ንረቢ العالمين የመስግንዎ፣ የሕምድዎ ንረቢ العالمين። صحيح። ርኢኻ ኣለኻ። الراكعون الساجدون ድማ ሰላቶም ኣይገድፉን እዮም። ጥራሕ ናይ الراكعون الساجدون እውን ኣይኮነን። እቲ ማዕና ብክልተ ክትሪኦ ትኽእል ኢኻ። ናይ ተኣሽሙ ናይ ቅርፂ ነብሶም ክሰግዱን ርኩዕ ክገብሩን ክሰግዱን ክትሪኦም። እዚ طبعا ርኩዕ ስጁድ ክብለካ ከሎ كناية عن الصلاة ማለት እዩ። ርኢኻ ኣለኻ። ግን እቲ ርኩዕ ክብለካ ከሎ هم راكعون لله في الصلاة وراكعون لله في تنفيذ أوامره። ትእዛዝ ናይ ረቢ العالمين ይፍፅሙ፣ ርኩዕ ረኪዖም። لأنه ንሕና ንሰብ ኣይንረክዓሉን ኢና። ሰብ ንድሕር ኣዚዝካ ኣይተብሎን ኢኻ፣ ድንን ኣይትብለሉን ኢኻ። ግን ረቢ العالمين ክእዝዘካ ከሎ ድንን ኢልካ ትቕበሎ። ርኢኻ ኣለኻ። እዚ ኩሉ እዚ እንታይ እዩ ደርእየካ ኣሎ? እዞም ሰባት እዚኣቶም ስኒ በዚ ጠቒስዎ ዘሎ ረቢ العالمين ስኒ እቲ ኢማኖም ንላዕሊ ደረጃ ከይዱ ከም ምዃኑ እዩ ዘርእየካ። ኣብ ላዕሊ ደረጃ ተበፂሑ ድማኒ ብዘየጠራጥር ኣብዚ ጉዳይ እዚ ክገጥሙ እዮም። እሳቶም እቲ ተምኪን ዝበሃል ረቢ العالمين ክህቦም እዩ። وخلي بالك እቲ ተምኪን ድማኒ፣ እቲ ተምኪን ቀሊል ነገር ኣይኮነን። طبعا። ቀሊል ነገር ኣይኮነን። طبعا። ረቢ العالمين እዛ ጉዳይ እዚኣ يعني ክኢላ ክትከውን፣ ነዚ ተኣሽሙ ክትውንኖ ንሕደሊኻ እዚታት ክተማልእ ኣለካ። ስለዚ እንድሕር ነስተውዕል ኮይንና፣ ካብ ሰይድና መሓመድ عليه الصلاة والسلام ጀሚርና ክሳብ ኣብዚ መጨረሽታ الخلافة العثمانية ዝነበረ፣ ወላ ኩሉ ደኣ እምበር ኣይንበሮ እምበረይ፣ ላኪን ገሊኡ ካብዚ ስኒ يمكن ፍርቂ ወዝያዳ ኸውን ነይርዎም። ረቢ العالمين ድማ ንላዕሊ ደረጃ ሰቒልዎም። ካብኡ ክወርዱ ምስ ጀመሩ ድማ ወሪዶም። ስለዚ እዚ ዝጠቐሶ እዚ፣ እዚ ኩሉ እዚ ንዓና እዩ። ሕጂ ኣበይ ኣለኹም ንስኻትኩም? ኣበይ ኣለኹም? ኣበይ ጉዳይ ኣለኹም? ሕጂ هل እዚ፣ ሕጂ ገሊኡ ሰብ እንታይ ይብለና? ንምንታይ ኢና ንሕና እስላም ኮለና ስኒ ረቢ العالمين ከምዚ ገዲፍና ዘሎ ይብሉ፣ ከምኡ ኢሎም ሓቱ። እወ፣ እቲ ግቡእ ናይ እስትኽላፍ ወናይ ተምኪን ስለ ዘየማላእና ረቢ العالمين ከምታ ዘለና ገዲፍና ኣሎ። እዚ ክርከብ ከሎ ግን ረቢ العالمين እንኩም መሪሕነት ናይ ኣዱንያ ኩላሃ፣ ኩሉ መሪሕነት ናይ ኣዱንያ ከተብሉ ኢኹም። እንድሕር እዞም ኹለፋእ በኒ الዓባስ ወበኒ ኡመያ እንድሕር ርኢናዮም፣ እንታይ ዝኣመሰሉ ኹለፋእ እዮም ነይሮም? እንታይ ዝኣመሰለ ኢማን እዩ ነይሩ? እንታይ ዝኣመሰለ ጂሃድ እዩ ነይሩ? እንታይ ዝኣመሰለ እቲ ፍርዲ ናይ ረቢ العالمين ኣብ መሬት ክጸድቕ ኢሎም ዝቃለሱ ዝነበሩ ሰባት እዮም። ስለዚ እዚኣቶም ኢማኖም ላዕሊ ስለ ዝነበረ ረቢ العالمين ድማ ሂብዎም። ክሳብ ደኽሙ፣ እቲ ኢማን ምስ ደኸመ፣ ታሕቲ ምስ ወረደ፣ እስኻትኩም ብቑዓት ኣይኮንኩምን ኢሉ። እቶም ተኣሽሙ፣ ከምቲ ትማሊ ትጠቕሶ ነበርካ፣ ሰይድና ዑመር ብን ኸጣብ رضي الله عنه እንታይ ይብል ነይሩ? ኢልዎም፣ نحن كنا عربا أذلاء فأعزنا الله بالإسلام، نعم. ومهما ابتغينا العزة في غيره أذلنا الله. يا سلام. ኢልዎም፣ ንሕና ኣብዚ ውግእ ክንኣቱ ከለና ብሓይልናን ብረትናን ኣይኮናን ንኣቱ ዘለና፣ በቲ ሲላሕና ኣይኮናን ንኣቱ ዘለና፣ ብኢማን ኢና። እንድሕር ኢማን ዘይብልና ኮይኑ፣ ንሕና ንሳቶምን ኣብቲ ሚዛን ክተርእና፣ እሳቶም ካባና ብርትዑ ከሸንፉና እዮም። ግን ኢማንና እንድሕር ኣጽዲቕና፣ ኢማንና ኣጽኒዕና፣ ብረትና እዚ ዋላ ቁሩብ ተይኮሎ እንድሕር ኣቲና፣ ረቢ العالمين ከብለና እዩ። ስለዚ ረቢ العالمين እንታይ ኢሉ ንሰይድና መሓመድ عليه السلام? ولقد نصركم الله ببدر وأنتم أذلة ኢልዎም። ላኪን እንታይ ነይርዎም? ዓቢ ዓቢ ደረጃ ናይ ኢማን ነይርዎም ኣብ ሻህር ረመዳን ድማ ብሎ። ስለዚ ኣብ ናይ ስያም ከም ብሓድሽ ተመሊስና፣ ከም ጣዓንተዊ ትንክፍ ኣቢልካያ ዝነበርካ፣ ጾም ብሓቂ እዚኣ ጥራሕ ዘለ ኢኻ። ጾም ብሓቂ ዝፀውም ኣነ ብለካ ኣለኹ። ብሓቂ ጾም ትፀውም እማ ረብል ዓለሚን ኣይገድፋን እዩ። ጾም ናይ ልምዲ ይኮነን፣ ናይ ባህሊ ይኮነን። ጾም ብሓቂ ዒባዳ እዩ። ብዙሕ ኣህዳፍ እዩ ዘለዎም ድማ። እንድሕር ብሓቂ ጸወምቲ ኮይና፣ ዓይንና ጸውም፣ እዝንና ጸውም፣ መልሓስና ጸውም፣ ከብድና ጸውም፣ ታእሽሙና ልብና ይጸውም እንድሕር ኮይኑ፣ ብሓቂ ከምዚ ጌርና ሕፀምና እቲ ኢማንና ንላዕሊ እዩ ዝኸይድ። ውላዕሊ ክኸይድ ከሎ ድማ ከምዚ ካልእ ግዜ ኣይኮነን፣ ዕፅፊ ዕፅፊ እዩ ዝኸይድ። ከምኡ ክኸውን ከሎ ድማ ሽዑ ከም ድላይካ ሕተት። ረብል ዓለሚን ኩሉ ኣፍ ደገ ከፍተልና እዩ። ኣማ ከምዚ ንጾሞ ዘለና ሕጂ ጼምካ ሕማቕ ዘረባ ክትዛረብ፣ ጼምካ ሕማቕ ጸርፊ ክትጸርፍ፣ ጼምካ ብዓይንኻ ረቢ ዘይፈትዎ ክትርኢ፣ ጼምካ ብእዝንኻ ረቢ ዘይፈትዎ ክትሰምዕ፣ ልብኻ ሓሰድ፣ ጽልኢ፣ ኣሽሙር፣ እንታይ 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 ዘይብሉ ርስሓት፣ እዚ ኩሉ ከሎ ስኒ ከመይ ገይሩ ረብል ዓለሚን ክህበና እዩ? ንመልክዕ ደኣልና፣ ኢላ መን ረሒመ ላህ ጠብዓን፣ ንመልክዕ ደኣልና ከምዚ ጌርና ንፀውም ዘለና እምበሪ፣ እቲ ብሓቂ እቲ ረብል ዓለሚን ደልዮ ጾም ናብ ተቕዋ ደብፅሕ ብጣዕሚ ጉድለት ኣለና። ስለዚ ረብል ዓለሚን ኢልዋ እዩ፣ ካብታ መጀመርታ ኢልዋ፣ ያ ኣዩሃ ለዚነ ኣመኑ ኩቲበ ዓለይኩም ስያሙ ከማ ኩቲበ ዓላ ለዚነ ምን ቀብሊኩም ለዓለኩም ተተቁን፣ ለዓለኩም ተተቁን፣ ለዓለኩም ተተቁን። እዚኣ እንድሕር ኣፅኒዕኩም ሰጥ ኢልኩም በታ ዝኣዘዝኩም እንድሕር ፀምኩም ተቕዋ ክትረኽቡ፣ ተቕዋ ተረኺብኩም ድማ እስትኽላፍ ናባኹም እዩ፣ ተምኪን ናባኹም እዩ። መራሕቲ ዱንያ፣ ምሽ መራሕቲ ሃገርኩም፣ መራሕቲ ዱንያ። ሊኣኑ ንሕና ክንመርሕ ከለና ንክንበልዕን ንክንዘምትን ኣይኮናን ኣስላማይ ዝመርሕ። እቲ ሓቂ እስላማይ እየ ዝብለካ ኣለኹ። ብሓቂ ኣስላማይ ተኮይኑ ክመርሕ ከሎ ነዚ ዱንያ፣ ነዚ ኣታእሽሙ ዓመፅ ዘሎ ኣብ ዱንያ ንዑ ከልግሶ፣ ነቲ ረብል ዓለሚን ዝፈትዎ ሓቂ ከፅድቆ። ስለዚ ርብዒ እብኑ ዓምር ረዲየላሁ ዓንሁ ናብ ሩስቱም ምስ ለኣኾ ሰይድና ሳዕድ ብን ኣቢ ወቃስ እንታይ ኢልዎ? ኢልዎ፣ እንታይ ኢኹም፣ እንታይ ክትገብሩ መፂኹም ስኻትኩም? ኢልዎ። ትማሊ ንሕና ንሰደልኩም ዝነበርና ስኒ፣ ሕጂ ስኻትኩም እንታይ ኢኹም ደሊኹም? ኢልዎም፣ ናሕኑ ኣተይና ሊኑኽሪጀ ልዕባድ ምን ዕባደት ልዕባድ ኢላ ዕባደት ረቢ ልዕባድ ومن ظلم جور الأديان. من جور الأديان إلى عدل الإسلام. ርኢኻ ኣለኻ? ሱብሓነላህ። من ضيق الدنيا. ومن ضيق الدنيا إلى سعة الآخرة. ያኒ ንሕና ላ ክንዘምት ኣይኮና፣ ወላ ክንበልዓኩም ኣይኮና፣ ወላ ክንገፈኩም ኣይኮና፣ ወላ ትሕቲ እግርና ክንጭፍጭፈኩም ከም ንስኹም ትገብርዎ ከምኡ ኣይኮነን። ተኣሽሙ ናይ እስላም ተኣሽሙ። ስለዚ ሰይድና መሓመድ ዓለይሂ ሰላም ጅዩሽ ክልእ ከሎ እንታይ ኢሉ ይላበዎም ነይሩ? በዓል ሰይድና ኣቡበክር ስዲቅ ረዲየላሁ ጅዩሽ ክሰዱ ከለዉ እንታይ ኢሎም ይላበዎም ነይሮም? ቆልዓ ካይትቐትሉ፣ ሰበይቲ ካይትቐትሉ፣ ኣብ ቤተክርስትያኑ ደሎ ካይትትንክፍዎ፣ ኦም ካይትቆርፁ፣ እንታይ ዶ ካይትገብሩ? እንታይ እዩ ዘርእየካ ዘሎ? ሊኣኑ እቲ መልእኽቲ ናይ ዲን ኣልእስላም ዓቢ መልእኽቲ፣ ዓለማዊ መልእኽቲ ከም ምዃኑ እዩ ዘብለካ። ላኪን እዚ መዓስ እዩ? ብሓቂ እንድሕር ኣስላም ኮይና፣ ብሓቂ እቲ ጾም ከምቲ ረብል ዓለሚን። ንሕና ኣብ ጾም ኢና ዘለና ሕጂ። እቲ ዳኢመን እዞም መሻይኽና ወዑለማእና ዝብልዎ ብሓቂ ንሕር ኣብ ተግባር ንሕር ኣውዒልናዮ፣ ረብል ዓለሚን እቲ መምርሒ ተኣሽሙ መንገዲ ክኸፍተልና እዩ። ንሕና መራሕቲ ክንከውን። ባረከላሁ ፊክ ሸኽ መሓመድ። እምበኣር ንሕና ጉድለት ኣብ ተቕዋ ረቢ ስለ ዘለና ኣብዚ እዋን እዚ ከም ትርእዩና ዘለኹም ድኹማት ኮይንና፣ እቶም ደይግብኦም ስልጣነ ንዓቶም ረቢ ሂብዎም ኣብ ተልይና፣ ንሕና ከኣኒ ከምቲ ዝበልዎ ረቢ ህድዮም ደቅና ብቕልጽምና ኢና ወሲድናዮ፣ ብቕልጽምና ኢና ቢልናዮ ዝብል ናጽነት ዘረባ ከምዚ ስለ ዝመጸ፣ ረቢ ድማ ስብሓነ ወተዓላ ሰሊጥልና፣ ላቲ ናጽነት ክንምትዓሉ ይከኣልና፣ ዋላ ኣብ ጽቡቕ ክንበጽሕ ኣይከኣልና። ሸኽና ሸኽ ዓብዱልዓዚዝ፣ ሓንቲ ደቂቃ ተልያትኩም፣ ንምንታይ ረበል ዓለሚን ኢልና፣ وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون። في دقيقة واحدة እንታይ እዚ እስር ኣለዎ? እንታይ እስር ኣለዎ ሲ ብዛዕባ ናይ ተቕዋ፣ ብዛዕባ ናይ ጾም፣ ብዛዕባ ናይ ጅሃድ፣ ብዛዕባ ናይ እስትኽላፍ ሲ ኣብዚ ዘረባ እዚ لعلهم يرشدون፣ እቲ ሩሽድ እዚ እንታይ ማለት እዩ? ንምንታይ ከምዚ ረቢ ኢልና? ማዕለሽ ደቂቃ ብዝሕ ኢላ ትመስለኒ፣ ነዚ ማዕና እዚ ክተረድኣና ረቢ ሓግዝካ። ኣልሓምዱሊላህ። ጠብዓን ከምዚ ዝበልካዮ ሸኽ ብርሃን፣ في هذا ዝበዝሕ ሰብ ለይቲ ስጋዕ ሱብሒ ኣይድቅስን እዩ። ብዙሕ ሰብ ኣይድቅስን። ብዙሕ ሰብ ለይቲ ነዊሕ ይጽበይ። ኣብዚ ወቅቲ እዚ ኸዓ ወቅት ተነዙል ረብል ዓለሚን ስብሓነሁ ወተዓላ ኢለ ሰማእ ዱንያ ይወርድ። የቁል ሀል ምን ታኢብ፣ ሀል ምን ሙስተግፊር፣ ሀል ምን ሳኢል ይብለና ረቢ ስብሓነሁ ወተዓላ። ኣብዚ ወቅቲ እዚ ንረቢ ስብሓነሁ ወተዓላ ከዛሊክ እንታይ ኢልና ከም ዝጠቐስካዮ ኣብዚ ኣያ እዚ፣ ፈኢኒ ቀሪብ፣ ቀረባ ኣለኹ። ቀረባ ኮይኑ ድማ ይሓተካ፣ ኦ ኣንታ ባርያ ናተይ፣ እንታይ ትደሊ? እንታይ ክበካ? ተውባ ዲኻ ትብል ክትቡተልካ? ሕቶ ኣለካ ድዩ? ለመና ኣለካ ድዩ? እንዳበለና እንከሎ ስብሓነሁ ወተዓላ ንረቢ ንልምኖ፣ ናብ ሩሽዲ ክንኣቱ ያ ረብ ንሓቶ። እዛ ኡመትናሲ ናብ መንገዲ ምለሳ፣ ኣብ መንገዲ ጽንሓና፣ ነስሩ ተምኪን ሃበና፣ ናብ ንደቅና ህደየልና፣ ንኡመተ ልእስላም ህደያ ኢልካ ኣብዚ ወቅቲ እዚ ስለ ቀሪብ ስለ ዝኾነ፣ فلعل الله سبحانه وتعالى يستحثنا في هذا الشهر الفضيل፣ ምስቲ ሰለዋት፣ ምስቲ ኩሉ ከምዚ ዝበልኩሞ፣ ኩሉ ናስ ዱዓ ክትገብር ከለኻ እንድሕር ሙጃሂዲን ኣለዉ፣ ሙቃቲሊን ኣለዉ፣ ኢዶም ሓፍ ኣቢሎም ንረቢ ክልምኑ ከለዉ እንሻ ኣላህ ነስሪ ወተምኪን ክርከብ እዩ ብሓውሊሂ ወቁወቲ። بارك الله فيك شيخ عبد العزيز، وبارك الله فيك شيخ محمد عبد الله. ከምኡ እውን ክቡራት ሰማዕትና بارك الله فيكم. ንሀለና መበል 11 መዓልቲ ወይ 12 ክንብዝሕና። 13 እዩ ጽባሕ። ደውግሕ 13፣ ያ ኣላህ፣ ያ ኣላህ፣ ያ ኣላህ። ናብ 13 ዘውግሕ መዓልቲ ንኸይድ ኣለና። ረቢ ሕስነ ልኻቲማ ይሃበና ወይሃብኩም ወይቅበለና ይቅበለልኩም። እንሻላ ተረዲእኩም ክትኮኑ ክቡራት ሰማዕትና በዓል ሙሉእ ተስፋ እየ። ዋ ከምዚ ዝረኣኹሞ ረቢ ስብሓነ ወተዓላ ተቕዋ ይሃበና። ንዓና ንህዝብና ንህዝቢ ኤርትራ ረቢ መንገዲ የማን ይምራሓዮም። ወኩሎም ኣሕዋትና እስላም ኣብ ሙሉእ ዓለም ዘለዉ ረቢ ብሓቂ እስልምና ረቢ የረድኣዮም። ወብሓቂ ረቢ ስብሓነ ወተዓላ ናብቲ ሂዳያ ረቢ ስብሓነ ወተዓላ ይምራሓዮም እንዳበልኩ ዘረባ ይዓጹ። اللهم آمين. اللهم صل وسلم وبارك على نبينا محمد. ደጋጊመ ንሼክ ዓብዱልዓዚዝ ሹክረን ይብሎ፣ ደጋጊመ ንሼክ መሓመድ ዓብደላ ሹክረን ይብሎ። السلام عليكم ورحمة الله وبركاته. شهر رمضان الذي أنزل فيه القرآن هدى للناس وبينات من الهدى والفرقان.